ሰበር ዜና ሎሚ ወዲ ወረደ ኣብ ስልጣኑን ክቅጽል ተወሲናሎ ስታሊን ከም ዝሓበረ ድማ ዋላ አብይ አሕመድ ይቅጽል ይበሎ 99% ርግጸኛ እየ ህወሓት ወዲ ወረደ ሓንቲ መዓልቲ ቅጽል ኣይፍቅደሉን ይብል ነይሩ ትማሊ ይኹን እምበር ቤት ምኽሪ ከተማታት ዓድዋን አብይ ዓድንውን ናይ ቅድሚ ኩናት መንግስትና ማለት ደብረጽዮን ናብ ቦቱ ንክመለስ ወሲና ኣለና ኢለን ኣሎ ካልኦት ናይ ወረዳታት ቤት ምኽሪውን ከምኡ ክገብራ አንፈጥቅም ይጥለናሎ በህዝባዊ ወያነ ሓርነት ትግራይ ቤት ጽሕፈት ናይዚ ኩሉ ሕውስ ዝበላ ካይዳ ወዲ ወረደ ናብ መቀለ ምስተመለሰኸ እንታይ ዝብል ብዙሓት ወላ እኮ ተሓቶቱ ማለት እዩ ብፍላይ ግን ኣብዚ ወዲ ወረደ ናብ ማእከል ሃገር ኣብ ዝገሸሉ እዋን ብፍላይ እዚ ምስሊ ከም እንሪኦ ዘለና አብይ አሕመድ ማለት ምሰላም ክባል ይኾንዶ ብፍላይ ጌታቸው ረዳን ወዲ ወረደንኸ ምሰራኸቡ እንታይም ዝብል ብዙሓት ዋላ እኮ ሓትቱ ተነበሩ ይኹን በር ኣብቲ ምስሊ ከም እንሪኦም ዘለና ግን ሰላም ተባሂሎምን እቲ ዘምጾም ጉዳይ ከም ዝተዛተዩን ንብዙሓት መረዳእታ ኮይኑሎ ምክንያቱ ክልቲኦም ኣይራኸቡን እዮም ኣብ ሓደ ወንበር ኮፍ ኩላ ይኽልኒዮም ምክንያቱ ፕሬዚደንት እናሃለወ ጌታቸው ረዳ ኣብ ከቢድ ፍሕፍሕ በፂሖም ነይሮም እዮም ክብሉ ዋላ እኳ እንተሰምዑ ሓዚ ግን ብሓባር ኮይኖም ዘተሳሪጦም እዮም ገለገለ ሰባት ድማ ብዛዕባ ዶክተር ደብረጽዮን ገብረ ሚካኤል ቅድሚ ኩናት ተደጋጋሚ ዘረባ ሰላሚና ንደሊ ይብል ሕቶ ሰላሙ ተኸሊኡ ተደጋጋሚ ናብ ሕብረት አፍሪካን ሕቡራት መንግስታት ደብዳቤታት ጽሒፉ ኣይፋልን ንኩናት ኢሉ ኣይተሳኽዕሉን ሰላም ኣይግባእካን ንስኻ ህዝብኻን ንቀትለካ ኢና ተባሂሉ ኣይተቀተሉንን ኢሉ በረኻ ወፂኡ ተጋዲሉ ቃል ስመሪሑ ኣዕዊቱ መጨረሹ ብቃልስነቱ ተኻሒዱ እምበር ጅግና ተጋዳላይን መሪሕን እዩ ሕዝቡን መሪሕነት ኣመራርሓ ዕቤት ዓድኻ በኣኻ ይምራሕ እጅ ነስተናል ዝብሉ ገለገለ ጭርሖታቱን እናተሰምዑ ይርከቡ ብፍላይ ፕሬዝዳንት ግዚያዊ ምሕዳር ትግራይ ጀነራል ታደሰ ወረደ ለምንጎ ምስ ቀዳማይ ሚኒስተር አብይ አሕመድ አኺባ ኣብ ዝካይድሉ ቤት ጽሕፈት ቀዳማይ ሚኒስተር ኢትዮጵያ ኣፍሊጡውን እቲ ዕላውን ገይርዎ ነይሩ ጀነራል ታደሰ ወረደ ኣብታ አኺባ ዓመታዊ ፈጻጽማ ሪፖርት ከም ዘቅርቡ ዝተሓበረ ኮይኑ ኣብ ጽይቱ መሰረት ብምግባር ገምጋምን ዘተን ከም ዘካይደ ቤት ጽሕፈት ቀዳማይ ሚኒስተር ዘውጽእ ሓበሬታ የመላኽት ጀነራል ታደሰ ማለት እዩ ድላዩ አጀንዳ ሒዙ ይምጻእ ድሕረ መጋቢት 30 ሓንቲ መዓልቲውን ኣይንቅጽሎን ናብ ቅድሚ ፕሪቶሪያ ተመሊስና እቲ ዝነበረ ቤት ምኽርን ኣመራርሓን ክቅጽል ወዲና ኢና ስታሊን ገብረስላሴ ሓደ ፈጻሚ ስራሕ ህዝባዊ ወያነ ሓርነት ትግራይ ኢሉ ዝተዛረቦ ማሊ ኣብ ዝነበሮ መስናዶ ስታሊን ገብረስላሴ ማለት እዩ ጀነራል ታደሰ ወረደ ዋላ እቲ ናይ ላዕለዋይ ቤት ፍርዲ ወይ ከዓ ብጠቅላይ ሚኒስተር ንዝመፁ ዘለው ምራሕ ተባሂሉ ዋላ ካንተ ተፈቀደሉ ህዝባዊ ወያነ ሓርነት ትግራይ ግን ዳግም ተመሊሱ ጀነራል ታደሰ ወረደ ናብቲ ዝነበሮ ወንበር ቅመጥ ከም ዘይኽእል ድማ ኣጥዊቁ ተናጊሩ ነይሩ ማለት እዩ ኣዝኻ ሓቃውነቱ ክሳብ ክንደና ይኸውን ማለት እዩ ፕሬዝዳንት ግዚያዊ ምሕዳር ትግራይ ሌተናንት ጀነራል ታደሰ ወረደ ሎሚ 19 መጋቢት 2018 ዓ.ም ናይ ሓደ ዓመት ተፈጻጽማ ስራሕ ሪፖርት እቲ ምሕዳር ኣቅሪብሎም ዋላ እኳ እንተነበረ ነዚ ዓመታዊ ሪፖርት መሰረት ብምግባር ድማ እዩ ናብ ዝስምምዕ ክበጽሑ ዝኽኣሉ ማለት እዩ እዚ ዘመላኽተካ ድማ ብፍላይ ጀነራል ታደሰ ወረደ ክሳብ ሕዚ ናብ ኩናት ኣይናቱን ሰላም ይሕርያና ሰላም ይምርጫና ህዝቡውን ከም ህዝቢ እንትኾነ ሰላም ግበሩና ሰሜና ሰላሚና እንደለ ንኩናት ድልዋት ኣይኮናን ፈጺምናውን ክንሓስበው እንደለ ዝብል መረዳእታ ሒዙ ናብ ፌደራል መንግስቲ ከም ዝኸደ ድማ ይዛረቡ ድሕሪዚ ፌደራል እውን እንትኾነ ኣብዚ ሕዚ ወድዓዊ ኣብ መሬት ዘሎ ሓቂ ካብ ትግራይ ማለት እዩ ካብ ፕሬዝዳንት ግዚያዊ ምሕዳር ጀነራል ታደሰ ወረደ ክሰምዑውን ተጽቢት ገይሮም እዮም ብወገን ጀነራል ታደሰ ወረደ እውን እንትኾነ ህዝቢ ትግራይ ዳርጋ 900 ማለት እዩ ኩናት ኣይደልን ኩናት ኣይትረፍ ክዋጋሲ እቲ ናይ ኩናት ወረውን ብጣዕሚ ኣጸጊሞሎ ካልኣይ እውን እንትኾነ እቲ ማሕበራዊ ኑሮ ድማ ሰማይ በጽሑ እናንቀጥቀጠ ወይኻ ኣነ ሓላፍነት ዝወስድ ዘለሲ ኣለኹ ስለዚ ነጻነት እውን ይስእን ኣለኹ ዝብል ሓበሬታውን ከም ዝሃቦም ፈሊጡሎ ማለት እዩ ብፍላይ ኣብዚ ናይ ሎም ዓንቲ ዝነበረ ድማ ወዲ ማለት ወረደ ስልጣኑን ክቅጽል ተወሲኑ ኣሎ ክበሃል እንከሎ ብዙሓት እውን ኣይተሰማምዑን ነይሩ ብፍላይ ከምቲ ቅድም ኢልና ዝሓበርናልኩም ስታሊን ገብረስላሴ ከም ዝሓበሮ ድማ ኣብይ ዋላ 99% ይቀጽል ይበል ወንበር ኣነ ልክዕ ዝነግረኩም ዘለኹ ህዝባዊ ወያነ ሓርነት ትግራይ ወዲ ወረደ ሓንቲ መዓልቲ ከቀጽል ኣይፍቅደሉን እዩ ይብል ነይሩ ማለት እዩ እዚ ድማ ዝያዳ ክንደይ ናይ ዝኣክል እቲ ናይ ህዝባዊ ወያነ ሓርነት ትግራይ ኣብ ልዕሊ ሌተናንት ጀነራል ታደሰ ወረደ ፕሬዝዳንት ግዚያዊ ምሕዳር ትግራይ ዘለዎ ጽልየት ዘመላኽት ይብሉ ምክንያቱ ጀነራል ታደሰ ወረደ ኩናት ያክል ድሕሪ ሕዚ ሰላም ይዘድልና ምስቲ ላዕለዋይ ዘሎ ማለት ምስ ፌደራል ኣካል ብምርዳ ዝተወረሩ መሬትና
ኢሉውን ካልኦት እቶም ናይ ህዝቢ ትግራይ ሕቶታት ዝኾኑ ብውዕል ፕሪቶርያ መሰረት ክምለሱ ዳኣለዉ እምበር ኣፈሙዝ ዘቕኒዕኻ እቶም ዝተወድኡ መናእሰይ ገና ረብዓቶም ከይተሓበሰ ዳግም እቶም ዝተረፉ መናእሰይ ምውዳእ ግን ዝያዳ ሰበይ ፈትዎ እዝገይ ፈትዎ ዝብል ርዲት በመሓዝኡ ናብ ፌደራል መንግስቲ ከይዱ ዘሎ ሌተናንት ጀነራል ታደሰ ወረደ ማለት እዩ ብፍላይ ደገፍቲ ጀነራል ታደሰ ወረደ ማለት እዩ ኣብ ትግራይ ብርክት እናበሉ ይመጽእ ኣለዉ ምክንያቱ ክሳብ ሕዚ ድማ እቲ ንሱ ዝኸደ ዘሎ ክያዶ እቲ ጦርነት ወይ ከዓ ውግእ ጠጠው ይበል ሰላም ይስፈን ዝብል ድማ ንዕኡ ዝድግፉ ሰባት እዮም ብፍላይ እዚ ዜና ካብ ስማዓት ሒዙ ድማ ኣብ ከተማታት ትግራይ ብፍላይ ኣብ ትግራይ ምላእ ድማ ወዲ ወረደ ክቕጽል ተወሲኑሉ ኣብ ዝተባሃለሉ ሰዓት ድማ ሓጎሶም እናገለጹ ይርከቡ ምክንያቱ እንተናእሰ እኳ እቲ ተሓሲቡ ዘሎ ናይ ጦርነት ሜዳ ንግዚኡ እውን ጠጠው ክብል ይኽእል እዩ እቲ ሰማይ በፂሑ ዘሎ ናብራ እውን እንተኾነ ንንእሽተይ እዋናት ክቐንስ ይኽእል እዩ ብዝብል ተስፋ ድማ እንኳዕ ንሱ ኮነ ንዝቕጽሉ 6 ሰዋርሕ ወላ ንሱ እንተመሪሕና ንዝቕጽሉ ከዓ እግዚኣብሔር ይፈልጥ እንተኾነ ናይ ክልቲኦም መረዳዳእ እውን ክፍጠር ይኽእል እዩ ኢሎም ድማ ናይ ታደሰ ጀነራል ታደሰ ወረደ ማለት እዩ ን6 ኣዋርሕ ዝኣክል ዝቕጽለሉ ኣሎ ምስ ተባሃለ ካብ ንእሽተይ ክሳብ ዓብዪ ተመስገን ኩሉ ድማ ይስማዕ ኣለዉ ስለዚ እቲ ሕዚ ወፅ ዘሎ ሓበሬታ ጀነራል ታደሰ ወረደ ለማዓንተ ማስዩ ናብ ትግራይ ዋላ ከኣቱ ወይ ድማ ጽባሕ ከኣቱ ምስ መጽኸ ኣብቲ ወንበር ክቕመጥ ዶ ይኾን ከም መሓድር ዶ ይኾን ዝብል ድማ ዝያዳ ስጋት ፈጢሩ ይርከብ ምክንያቱ ህዝባዊ ወያነ ሓርነት ትግራይ ናብቲ ዳግም ከይመጸሉ እውን ተመሊሱ እውን ክመርሕ እውን ኣይኽእልን ዳግም እውን ንኸይመጽእ እውን ይኽእል እናተባሃለ እዩ ምክንያቱ ቅድሚ ምኻዱ ተመሊስኻ ከም ዘይትመጽእ ፍለጥ ዝብል ምፍረራሓት እውን በፂሕዎ እናተባሃለ እዩ ምክንያቱ እቲ ዝኸዱ ዘሎ ክያዶ ትኽክል ከም ዘይኾነን እቲ ወሲንዎ ዘሎ ውሳነ እውን ብደወረዱ ከም ዝኾነ እውን ሓቢሮም እዮም እናተባሃለ እዩ ብፍላይ ጀነራል ታደሰ ወረደ እዚ ን6 ዋርሕ ብፌደራል ዝተወሰኑ ስልጣን ናይ ግዜያዊ ምሕዳር ትግራይ ክመርሕ ዝተዋሃቦ ድማ እዚ ስልጣን ሒዙ ዳግም ናብ መቐለ እንድሕር መፅኡ እስር ቤትን ሞትን ከም ዝፅበዮ ድማ ቅድሚ ናብ ኣዲስ ኣበባ ምኻዱ ተሓቢሩሉ ነይሩ ይብሉ ስለዚ ኣብ ከተማ መቐለ ድማ ከቢድ ዝበሃል ወጥሪ ሰፊን ይርከብ ጀነራል ታደሰ ወረደ ዳግም ናብ ትግራይ ከተማ መቐለ ኣትዩ እቲ ናይ ግዜያዊ ምሕዳር ትግራይ ከመርሖ ዶ ይኾን ወይ ከዓ እቲ ናይ ግዜያዊ ምሕዳር ትግራይ ሹመት ተሸይሙ ኣብ ዘለዎ ኮይኑ ዳግም ናብ መቐለ ኣይክመጽን ዝብሉ ድማ ክልተ ወጥሮታት ተፈጢሮም ይርከቡ ገለገለ ሰባት ክዝንትኑ ከለዉ ከዓ ዳግም ጀነራል ታደሰ ወረደ ወላ ን6 ሰዋርሕ ዝኣክል እቲ ኣፍልጦን እቲ ስልጣንን ይወሃብ በንበር ተመሪሱ ናብ ትግራይ 6 ሰዋርሕ ዝኣክል ኮፍ ክብልን ከመጽን ከመርሕን ከም ዘይኽእል ድማ ንሱ ኣጸቢቑ ዝፈልጦ ይብሉ ምክንያቱ ደመሊሱ ወይ ከዓ ደጊም እንድሕር መጽኡ እዚ ጽበዮ ቤት ህንጸት ከም ዝኾነ ድማ ይዛረቡ ገለገለ ከዓ ጀነራል ታደሰ ወረደ ዳግም ከምቲ ጌታቸው ረዳ ንኸይሰር ዝኸዶ ማለት እዩ ከም ጀነራል ጻድቃን ዝኸድዎ ክያደ ይኸይድን ወላ ይእሰሩኒ ወላ ይቕተሉን ዳምበር እቲ ብላዕሊ ዝተዋሃቡን ስልጣን ዳግም ከይገደፍኩ ድማ መጽ ምስ ህዝበይ ክዋጋየ ምስ ህዝበይ ኮይነ ሰላም ክስፍን ንስኻ ኣይተድልኒ ካን ኣይተድልና ኢሎም እንድሕር ኣሲሮምኒ እንድሕር ከዓ ኣወጊዶም ከዓ ህዝቢ ድማ ክፈልጥ እዩ ስለዚ ናይዞም ሰባት እዚኦም እውን ናይ ሓዋዋሩን ሓንሳብን ድማ ክጠፊ ይኽእል ዝብል ማለት እርግጸኛ ዝኾነ ሓሳብ ሒዙሉ ይበሃል በቲ ወለ በቲ ግን ጀነራል ታደሰ ወረደ ዳግም ተመሊሱ ክመጽእ ይኽእል ዶ ዝብል ሓሳብ ኣብ ሕቶ ምልክት ኮይኑ ንሎሚ ሕጃልኩም መጸናዝዩ ዘለው ብርትዕታትን ዘለው ሓድሽቲ ሓበሬታታትን ናብኹም ክንብልና ስለ ዝተኸታተልኩምና